ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ፍልይ ዝበለ መደብ ሒዘልኩም መፅየ ኣለኹ። ናይ ሎማዓንቲ መደበይ ዘልዕሎ ኣባና ዝፍለጥን ኣብ ናይ ብዙሓት ኣመጋግባና ዘይፍለ ዝንጅብል ኢልና ንፅውዖ ፍረ ካብ ንጥዕናና ዘለዎ ጥቕሚ ጎና ጎኒ ንፆታዊ ርክብ ብጣዕሚ ልዑል ጥቕሚ ከም ዘለዎ ክሕብረልኩም እየ ነዚ መደብ ኣዳልየዮ። ፈለማ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካእን ስድራ ክትኮኑናን ክተተባብዑናን ብኽብሪ ይሓትት። ከምኡ እውን ዝተፈላለዩ ናይ ጥዕና፣ ናይ ፆታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን እትረኽብሉ ቻነል ስድራ ንክትኮኑ ብኽብሪ ይሓትት። ከምቲ ልሙድ መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩም እንዳመስገንኩ ናብ መደበይ ክምለስ። ዕድመ እንዳደፍአ ብዝኸደ ቁፅሪ ኣብ ናይ ደቂ ተባዕትዮ ዘሎ ናይ ደም ምዝውዋር እንዳቐነሰ ይኸይድ እዩ። ምስ ፆታዊ ርክብ ዝተተሓሓዘ ድማ ቅድሚ ሕዚ ዝነበረኩም ዓቕሚ ናይ መትሎ ደው ምባል፣ ንውሕ ዝበለ ግዘ ምፅናሕ፣ ኢቭን ናይ ፆታዊ ርክብ ስምዒትን ድሌትን ይቕንስ እዩ። ኣብ ደቂ ኣንስትዮ እውን ብተመሳሳሊ ኣብ ብልዕትኽን ከባቢ ዘሎ ራሕሲ ናይ ምቕናስ፣ ናይ ፆታዊ ርክብ ስምዒትን ድሌትን ምቕናስ፣ ኣብ እዋን ፆታዊ ርክብ ሕማም እውን ክስምዐክን ይጅምር እዩ። እዚኦም ኩሎም ምስ ዕድመ ተታሒዞም ዝመፁ ፀገማት እዮም። ኮይኑ ግና ነዘን ፀገማት ንምፍታሕ ኣብ ውሽጢ ዝንጅብል ንረኽቦ ኒውትረንት ነዘን ፀገማት ክፈትሐልኩም ይኽእል እዩ። ንኣብነት ምስ ናይ ደምና ምዝውዋር ተታሒዙ ስፔሻሊ ንደቂ ተባዕትዮ ኣብ እዋን ፆታዊ ርክብ መትሎኹም ኢሬክት ንክገብር፣ ደው ንክብል ማለት እዩ፣ ንውሕ ንዝበለ ግዘ እውን ንክፀንሕ ኣገዳሲ ነገር ናይ ደም ምዝውዋር ስለ ዝኾነ፣ ንዝንጅብል ድማ ኣብ ምግብታትኩም ሓዊስኩም ብምብላዕ ናይ ደም ምዝውዋርኩም ስለ ዘቐልጥፎ ቀልጢፉ ደው ንክብልን ንውሕ ንዝበለ ግዘ ንክፀንሕን ይሕግዘኩም እዩ። እቲ ካሊእ ንሪኦ ድማ ቴስቴስትሮን ዝበሃል ሆርሞን ኣሎ፣ ወይ ከዓ ናይ ደቂ ተባዕትዮ ሆርሞን ተባሂሉ ዝፅዋዕ እዩ። እዚ ምስ ፆታዊ ርክብ፣ ምስ መትሎ ደው ምባል፣ ምስ ናይ ፆታዊ ርክብ ዕግበት ዝተተሓዘ ኣብ ደቂ ተባዕትዮ ጥራሕ ዝርከብ ሆርሞን እዩ። ስለ ዝኾነ እዚ ሆርሞን እዚ ብበዝሒ ኣብ ዝፍልፈለሉ እዋን ኣብ ደቂ ተባዕትዮ ናይ ፆታዊ ርክብ ስምዒትን ድሌትን ንምውሳኽ፣ ኣብ እዋን ፆታዊ ርክብ እውን ንውሕ ንዝበለ ግዘ ናይ ምፅናሕ ጠባያት ስለ ዘርኢ፣ ዝንጅብል እቲ ሆርሞን ብበዝሒ ንኽፍልፈል ዝገብር፣ ኣብ ውሽጢ ሰውነትና ዝበለፀ ምንቅስቓስ ንኽህሉ ዝሕግዘኩም እዩ። ንደቂ ኣንስትዮ እውን ልክዕ ከም ደቂ ተባዕትዮ ዝህበን ዝተፈላለዩ ጥቕምታት ኣለዉ። ቴስቴስትሮን ከም ንብሎ ኣብ ደቂ ኣንስትዮ እውን ኢስትሮጅን ዝበሃል ሆርሞን ኣለወን። እዚ ሆርሞን እዚ ኣብ ብልዕተን ከባቢ ቅብኣት ንኽፍልፈል ካብ ምግባር እስካብ ንፆታዊ ርክብ ዘለወን ድልውነት፣ ናይ ፆታዊ ርክብ ድሌታ እውን ክቆፃፀር ዝኽእል ሆርሞን እዩ። ዝንጅብል ድማ ነቲ ሆርሞን ናይ ምንቕቓሕ ጠባይ ስለ ዘለዎ፣ እታ ጓል ኣንስተይቲ ብተደጋጋሚ ንዝንጅብል ኣብ ትበልዐሉ ግዘ ኣብ ብልዕታ ከባቢ ዘሎ ራሕሲ በዝሑ እንዳወሰኸ ናይ ፆታዊ ርክብ ድሌታ እውን ብኡ ማኔጅ ስለ ዝግበር ናይ ፆታዊ ርክብ ዕግበተን ንኽውስኽ ዝሕግዘን ተኽሊ እዩ። ስለ ዝኾነ ኣብዝሓ ሰባት ናይ ፆታዊ ርክብ ስምዒት ዘይብሎም፣ ናይ ፆታዊ ርክብ ድሌት ዋላ እኳ እንተሃለዎም እውን መትልኦም ደው ዘይብለሎም፣ መትልኦም ደው እንተበለ እውን ኣብ እዋን ፆታዊ ርክብ ንውሕ ንዝበለ ግዘ ናይ ምፅናሕ ፀገም ከም ዘለዎም ይፍለጥ እዩ። ኣብ ደቂ ኣንስትዮ እውን ብተመሳሳሊ ኣብ ውሽጠን ናይ ፆታዊ ርክብ ድሌትን ስምዒትን እንዳሃለወ ኮይኑ ግና ናብ ፆታዊ ርክብ ክኣትዋ እንከለዋ ሕማም ዝስምዐን፣ ሓደ ሓዲአን ድማ ናይ ፆታዊ ርክብ ስምዒተን ሙሉእ ንሙሉእ ከም ዘይብለን ይዛረባ እየን። ሜይቢ ኣብ ውሽጠን ዘሎ ሆርሞን ብበዝሒ ምስ ዘይምፍልፋል ተታሒዙ ዝመፅእ ስለ ዝኾነ ንዝንጅብል ብምብላዕ ብቐሊሉ ኣብ ቀረባኹም ትረኽብዎ ተኽሊ ስለ ዝኾነ ንዝንጅብል ብምብላዕ ኣብ ኩሉ ምግብኹም ብምእታው ልዑል ዝኾነ ለውጢ ኣብ ዝሓፀረ ግዘ ከም ትረኽቡ 100% ብምትእምማን እዩ። ኣብ ዝሰልጠኑ ሃገራት ነዚ ተኽሊ ብኦይል መልክዕ ወይ ከዓ ብፈሳሲ መልክዕ እንዳዳለዉ ብዝኸበረ ዋጋ ብምሻጥ ኣብ እዋን ፆታዊ ርክብ ንዝደኸሙ ደቂ ተባዕትዮ ከም መድሓኒት ይሽየጥ እዩ። ስለ ዝኾነ ዝንጅብል ኣብ ቀረባና ንረኽቦ ተኽሊ ስለ ዝኾነ ነዚ ብምብላዕን ኣብ ናይ ዕለታዊ ምግብኹም ብዘይምፍላይ ናይ ፆታዊ ርክብ ፀገማትኩም ክትፈትሑ ትኽእሉ ኢኹም። ደቂ ኣንስትዮ እውን ብተመሳሳሊ ኣብ ብልዕትኽን ከባቢ ናይ ምድራቕ ጸገም እንከጋጥም ከሎ ኣብ እዋን ጾታዊ ርክብ ሕማም ክስምዐክን ይገብር እዩ። ነዚ ናይ ምድራቕ ጸገም ድማ ብዝንጅብል ክትፈትሓ ትኽእላ ኢኽን። ስለ ዝኾነ ኣብ እዋን ጾታዊ ርክብ ዘጋጥምኹም ጸገማት ብምፍታሕ ኣዕጋባይ ጾታዊ ርክብ ብምግባር ናይ ፍቕርን ናይ ሓዳር ህይወትኩም ብፍቕርን ብዕግበትን ዝተመልአ ንክኸውን እንዳተመነኹ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ናይ ደውል ምልክት ብምንካእን ስድራ ንክትኮኑናን ከተተባብዑናን ብኽብሪ ይሓትት። ሓሳብ ርእይቶኹም ብኮሜንት ሴክሽን ግለጹልና። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።